ሰላም፣ ከመይ ቀኒኹም ክቡራትን ክቡራንን ተኸታተልቲ መደብና? ንሎሚ ሒዝናዮ ቀሪብና ዘለና መደብ እምበኣር ካብ ተኸታተልትና ዝተላእከልና ጽሑፍ ኢና ክነቕርብ። ክሳብ ምዝዛም መደብና ክትከታተሉና ዕድሜና እዩ። ሰናይ ጻንሖት። ሄሎ ኤሪዛራቴክ፣ ስመይ ይተዓቀበለይ። ኣነ ካብ ቀንዲ ተኸታተሊኹም ኮይነ ብእትህብዎ ምኽርን ትምህርትን ካብ ልብየ ዘድንቐኩም። ክብሎ ደልየ ዘለኹ ግን ኣነ ብልቢ ዘፍቅራ ሰብ ኣላትኒ። ሌላና ብፌስቡክ እዩ። ምስታ ሰብ ኣብ ዓዲ እውን ሌላ ነይሩና እዩ። ማለተይ ደቂ ሓደ ጎደቦ ኢና። ነቲ ዝነበረና ሌላ ድማ ብፌስቡክ ኣደልዲልናዮ። ንፍቕሪ እውን ሓቲተያ፣ ሕራይ ኢላትኒ። ሌላና ካብ የዕሩኽ መሓዙት ሓሊፉ ስድራይ እውን ይፈልጡ እዮም። ክሳብ 2 ዓመት ዝኸውን እውን ቀጺልና። ፍቕርና ክጅምር እንከሎ ንሳ ኣብ ኤርትራ እያ ነይራ። ድሕሪኡ ናብ ስደት ወፂኣ ከምቲ ግቡእ መርዓ ጌርና እውን ናብዚ ዘለኹ ዓዲ ጀርመን ከምፅኣ ይሓስብ ነይረ። ግን ዕድል ኣይገበረትን። ስደት ኢላ ክትወፅእ ምስ ሓሰበት ተታሒዛ። ድሕሪ 6 ወርሒ ካብ ዝነበረቶ ቦታ ናብ ኢትዮጵያ ሰጊራ። ኣብዚ እዩ ኸኣ ዝጅምር እቲ ንዓይን ንዓኣን ዘየረዳድእ ነገር። ንሳ ብስድራኣ ደሓን እያ። ናብ ዓዲ እንግሊዝ ወይ ካናዳ ፕሮሰስ ክገብሩላ ኢሎም፣ ንሳ ድማ ሕራይ ኢላ። ፍቕሪ እንዳሃለዋ ናብኡ ክትከይድ ወሲና። ኣነ ኣብ ጀርመን ስለ ዝርከብ ናይዚ ዓዲ ፕሮሰስ ከኣ ግዜ ስለ ዝወስድ እያ ጸሊኣቶ ትኸውን ኢለ ብዙሕ ኣየጨነቕክዋን። ቀጻሊ ግን ብዙሕ ግዜ ይሓታ ነይረ። ንሳ እውን ጸገም የብሉን፣ ናብኡ ኣትየ ኣነ ክስሕበካ እየ ትብለኒ። በሊ መርዓ ንግበር እሞ ክጽበየኪ ይብላ። ንሳ እውን ድሕሪ ብዙሕ ግዜ ሕራይ ተገይሮምልካ ደኣ ስድራ ሕተቶም ኢላትኒ። ሓዋ ኣሎ ኣብዚ ኣነ ዘለኹ ዓዲ፣ ንዕኡ እውን ብሓወይ ገይረ ሓቲተዮ። ንሱ ግን ወላ ሓደ መልሲ ኣይሃበናን። ቅድሚ 2 ወርሒ እውን ኢትዮጵያ ከይደ ኣብኡ እውን ተራኺብና ለሚነያ። ክትሰምዓኒ ኣይከኣለትን። ሕራይ ኢለ ድሌታታ ከማልእ ወላ ናብቲ ትደልዮ ዘላ ክኸይድ ኢለ ወሲነ። ብሞሮኮ ገይረ ናብ ካናዳ ምእታው ወይ እውን ናብ ዓዲ እንግሊዝ ክኸይድ ኢለ ሓሲበ። ግን ቅድሚኡ ንሰባት ኣማኸሩኒ ዘይብል ኢለ ንዝቐርቡኒ የዕሩኽተይ ኣካፊለዮም። ንሳቶም ድማ ናይ ብሓቂ ተፍቅረካ እንተኾይና ናባኻ ክትመጽእ እያ ወይ ድማ ንፈላለ በላ ኢሎምኒ። ኣነ ኸኣ ክልተ ግዜ ከይሓሰብኩሉ ንፈላለ ኢለያ። ንሳ ድማ ሕማቕ እንዳተሰምዓ ቃንዛ ኣብ ውሽጣ ገይራ ሓሲብካሉ ዲኻ ኢላትኒ። ኣነ እውን በቲ ዝሃቡኒ ምኽሪ ተኾነለይ ኢለ እወ ካልእ መፍትሒ የለን ኢለያ። ብሰንኪ ከምኡ ምባለይ ድማ ኣብ ዘይተደለየ ሕማምን ካልእን በጺሓ። ማይ ጮሎት ከላ እውን ጽሒፈላ። ብሰንከይ ማይ ጮሎት ከም ዝበጽሐት የዕሊላትኒ። ግን ክትምለሰኒ ኣይከኣለትን። ኣነ በቃ እንዳነባዕኩ ይቕረ ኢለያ። ክሳብ ሕጂ እውን 1 ወርሒ ኣቑጺርና ህይወተይ ክመርሕ ኣይከኣልኩን። ሕማቕ ኣለኹ እሞ ኣነ ብልቢ ከም ዘፍቅራ ብጌጋ ርድኢት ከም ዝበልኩዋን ክትመኽሩለይ እየ ዝሓተኩም። ዝኸበርካ ደላይ ምኽሪ፣ ኣብዚ ሰዲድካልና ዘለኻ ጽሑፍ ተመርኪስና እንህበካ ምኽሪ ኣብ ዝቕጽል ጉዕዞ ህይወትካ ክሕግዘካ ዓቢ ተስፋ ንገብር። ከምዚ ኣብ ጽሑፍካ ገሊጽካልና ዘለኻ ምስዛ ኣፍቃሪትካ ነቲ ኣብ ዓዲ ዝነበረኩም ሌላ ብፌስቡክ ከም ዘደልደልኩሞ ኢኹም ገሊጽካልና። እንተኾነ ግን ብሰንኪ ኣብ መንጎኹም ዝተኸስተ ጸገም ኣብ ምፍልላይ ከም ዘለኹም እውን ወሲኽካ ገሊጽካልና ኢኻ። እቲ ቀንዲ ጸገም ድማ ንስኻ ይኹን ኣይኹን ብዘረባ ቀረብትኻ ተደፋፊእካ ዝገበርካዮ ውሳነ እዩ ኢልካና ኔርካ። ከም ዝመስለና ግን ንሱ ጥራይ እዩ እቲ ጠንቂ ኢልካ ዶ ትሓስብ? ምስዛ ሰብ እዚኣ ኣዝዩ ክቱር ፍቕሪ ከም ዘለካ ገሊጽካልና ኢኻ። ንሳኸ ከምዚ ናትካ ፍቕሪ ኣለዋ ዶ? ማለት ክትውድኣላ ክሳብቲ መጠረሻ ከም እትሓስብ ነጊርካና። ንሳኸ ነቲ ናትካ ውሳኔ ብኸመይ እያ ትነጽጎ ዘላ? ኣብቲ ንስኻ ብቐጻሊ ንመርዓ ኣብ ዝሓተትካያ ግዜ ንሳ ግን ፍቓድ ናይ ስድራኣ ከተኽብር ኢላ ንኣሕዋታ ከም እትሓትት ገይራትካ እያ። ንስኻ እውን እቲ ግቡእ ብሓውኻ ጌርካ ሓቲትካ ከም ዝነበርካ ሓቢርካና። እንተኾነ ግን መልሲ ኣይተዋህበኩምን። ከም ዝመስለና ግን እቲ ቀንዲ ንዓኣ ዝዕንቅጻ ዘሎ ነገር ማለት ነቲ ናትካ ናይ መርዓ ጠለብ ንኸይተኽብር ዝኽልክላ ገለ ምኽንያት ነይሩ ከይከውን ብግሉጽነት ክትዘራረቡ ዝነበረኩም ኮይኑ ይስምዓና። ብፍላይ ድማ ንስኻ ናብ ኣዲስ ኣበባ ምስ ከድካ ንኣፍቃሪትካ ኮፍ ኣቢልካ ኣብ መንጎኹም ብግሉጽነት እትዘራረቡሉ መድረኽ ክትፈጥር ዝነበረካ ኮይኑ ይስምዓና። ምኽንያቱ ግሉጽነት ኣብ ጉዕዞ ህይወትና፣ ስራሕና፣ ስድራ ቤትና፣ ብሓፈሻ ኣብ ኩሉ ንጥፈታትና እንተ ተጠቂምናሉስ ኣዝዩ ባህታ ዝፈጥረልና። ኣብ ጉዕዞና ተፈተውቲ፣ ተደለይትን ኣገደስትን ክንከውን እውን የብቅዓና እዩ። ምስዛ ኣፍቃሪትካ ቀንዲ ናባኻ ንኸይትመጽእ ዝድርኽዋ ዘለዉ ጸገማት ከተለልዮም ምተገባኣካ ኢና ንብለካ። ወይ እውን ቅድሚ ምምርዓዋ ክትበጽሖም እትደሊ ገለ ንመጻኢ ዝኾንዋ ገለ መድረኻት ይኹን ደረጃታት ይህልዋ ይኸውን። ነዝን ካልእን ንኽትፍትሽ ድማ ብግሉጽነት ከተዕልላ ነይሩካ። ብግሉጽነት ተዘራሪብኩም ዝኾነ ይኹን ምኽንያት እንተዘይብላ ኮይኑ ድማ እቲ ከምኡ ዘግብራ ዘሎ ንኽትፈልጥ ብዙሕ ሕቶታት ክትሓትት ይግብኣካ ነይሩ። እንተኾነ ግን ብናይ ተሃዋኽ ውሳነ ክትፈላለዩ ኢኻ ሓቲትካ። ንሳ እውን ሕማቕ ተሰሚዕዋ ከም ዝነበረ ገሊጽካልና። እንተኾነ ግን ድሒርካ ተጋጊኻ ምዃንካ ነጊርካያ ከተብቅዕ፣ ንሳ ግን ንናትካ ምኽንያት ክትቅበሎ ኣይከኣለትን። ንሱ ድማ ኣብ ሕማቕ ኩነታት ከም እትርከብ ገሊጽካልና ኢኻ። ንስኻ እውን ብዝገበርካዮ ተጣዒስካ ናብቲ ዝነበርኩሞ ፍቕራዊ ዝምድና ንኽትምለስ ኣብያትካያ። ካብ ተጣዒሰየ ጥራይ ኢልካ ምሕታት ግን ኩሉ ነቲ ንዓኻ ከምኡ ከብለካ ዝኸኣለ ነጥቢ እንተነገርካያኸ? ማለት ንፈተነ ውሽጥኺ ምሳይ ኣሎ ዶ የለን ንምርግጋጽ ከም ጥበብ ኢለ ሓሲበዮ እምበር ናይ ብሓቂ ካባኺ ተፈልየ ክነብር ድሌት ስለ ዘለኒ ኣይኮንኩን። እንታይ ደኣ ከምኡ እንተበልኩስ ምስዚ ናተይ ሓሳብ ትሰማማዕ ዶ ትኸውን ዝብል ርድኢት ስለ ዘሕደርኩ እየ ከምኡ ኢለኪ። ስለ ዘየፍቅረኪ ከም ዘይኮንኩስ እታ ናይ ቀደም ልብኺ ትምስክረለያ እናበልካ ልምሉም ቃላት እናተጠቀምካ ብዘይምሕላል ክትጽዕርን ነዚ ናተይ ጌጋ ተረዲእኪ ይቕረ ግበርለይ እንተበልካያኸ? ማለት ኩሉ እቲ ከምኡ ንኽትገብር ዝደረኹኻ ስምዒታት ብዘይሕብእብእ ሓብራ። ወይ እውን ምሳኻ ክትቅጽል ዘጽግማ ዘሎ ነጥቢ እንታይ ምዃኑ ኣጥቢቕካ ሕተታ። ንኽትምርዓዋ ዘምጻእካዮ ጠለብ ንምንታይ ነቲ ንሳ ክትውስኖ እትኽእል ነጥቢ ናብ ካልእ ክትጥምዝዞ ዝድርኻ ዘሎ ተወከሳ። ማለት ኣብ ፍቕሪ እንተ ኣቲኻ ነቲ ንዓይ ይኾነኒ እዩ ዝበልካዮ ሰብ ማንም መጺኡ ከማእዝነካ ስለ ዘይክእል። ጸኒሕና ከም ዝተረዳእናዮ እውን ንስድራ ሕተት ኢላትካ ነይራ። ምናልባት እውን በዚ ጉዳይ ብስድራ ጸቕጢ ይግበረላ ከይህሉ ኣዐሪኻ ከተጽንዕ ፈትን። ንዓኣ እውን ጽቡቕ ጌርካ ተወከሳ። ናብቲ ንስኻ እትነብረሉ ዘለኻ ዓዲ ንኽትኣቱ ግዜ ይወስድ እዩ ኢልካና። ምናልባት ንሱ ዶ ይኸውን እቲ ጸገም? ንስኻ እውን ከይተሓለልካ ፈተሸ ግበር። እዚ ኩሉ ጌርካ ምዃን ምስ ዝኣቢ ግን ንስኻ እውን እትውስኖ ውሳኔታት ክህልዉ ኣለዎም። ከምቲ ንሳ ንህይወታ ቅኑዕ እዩ ኢላ እትውስኖ ውሳነታት ናትካ እውን ክህልወካ ኣለዎ። ይርድኣና እዩ፣ ሓደ ዘፍቀረ ሰብ ኣብ ልዕሊ እቲ ንሱ ዘፍቅሮ ሰብ ውሳነ ከሕልፍ ቁሩብ ይኸብድ ይኸውን። እቲ ኣማራጺ ግን ንሱ ጥራይ እዩ። ብዘይካዚ ግን ኩሉ ግዜ ንቁም ነገር እንሓስበሉ እዋን ንኣዋርሕ ብሓፈሻ ግዜ ሂብካ እናተራኸብካ ጠባይቲ እትመርጾ ምጽናዕ እውን ኣገዳሲ እዩ። ምኽንያቱ ጠባይ ንምፍላጥን ምጽናዕን ኣብ ቀጻሊ ክትራኸብ ከለኻ እውን ከተስተውዕለሉ ዘለካ እዩ። ምኽንያቱ ጠባይ ኣፍቃሪትካ ዋላ እኳ ስሕት ኢልካ ትድውለላ እንተነበርካ ካብ ጽሑፍ ሓሊፍካ ካልእ ብዕምቀት እትፈልጦ ጠባይ ዝነበረካ ኣይመስልን። ብልክዕ ነቲ ናታ ጠባይ ከመይ ከም ዝኾነ ድማ ከተጽንዕ ኣለካ። ምናልባት ናይ ገለ ሰባት ባህሪ ንምጽናዕ ግዜ ዘድልዮ ከምኡ እውን ጥበብ ዝሓትት ክኸውን ይኽእል እዩ። ስለዚ ንስኻኸ ብግቡእ ኣጽኒዕካያ ዲኻ ንዝብል ሕቶ ድማ ናባኻ ንገድፎ። ክቡራትን ክቡራንን ተኸታተልቲ መደብና፣ ንሎሚ ዝበልናዮ ትሕዝቶ መደብ እዚ ክትከታተልዎ ዝጸናሕኩም እዩ ነይሩ። ንስኹም ድማ ክቡራት ተኸታተልቲ መደብና ንሓውና ደላይ ምኽሪ ኣብቲ ኣጋጢምዎ ዘሎ ጸገም ከመይ እንታይ ክገብር ከም ዘለዎን ኣብ ቦታ ኮመንት ምኽርኹም ክትልግስሉ ብኽብሪ ንዕድም። ንሎሚ ዝበልናዮ ትሕዝቶ መደብና ግን እዚ ክትከታተልዎ ዝጸናሕኩም እዩ ነይሩ። ኣብ ዝመጽእ ብኻልእ ትሕዝቶ መደብ ክሳብ ንራኸብ ሰላም ወሰናይ ዝሰፈኖ ቅነ ክኾነልኩም ንምነ። ሰናይ ቅነ።